ሰንሰለታዊ ምትእስሳር ጭኾላትን ጎቦታትን ሸውዓተ ሕጉም ንመን ኣዕቂቦም ንመን ከም ዝሓግሙ ዝተረድኡ ይመስሉ። ኣቀማምጥኦምን ምትእስሳሮምን ብወታደራዊ ፍታሕ እንትትርጎሙ ስትራቴጂካዊ ቦታ ተባሂሎም ካብ ዝጽውዑ ገጸ መሬታት ኣብ ቅድሚት ክስርዑ ዝኽእሉ እዮም። ኣብ ታባታት ሸውዓተ ሕጉም ዝዓረደ ሓይሊ ጸላኢ ግን እዞም ከም ሰንሰለት ዝተኣሳሰሩ ዕርድታት ካብ በትሪ ሰራዊት ትግራይ ከድሕንዎ ኣይከኣሉን ጥራሕ ዘይኮነስ፣ ተገልቢጦም ናይ ባዕሉ መቓብር ኮይኖም ውግንንኦም ኣረጋጊጾም እዮም። ኣብ ልዕሊ እዚ ስትራቴጂካዊ ቦታ ካብ ሰማይን መሬትን ዝውንጨፍ ከበድቲ ቁምብላታትን ሮኬታትን ወኒኑ ክላሽን ብዝሓዘ ሰራዊት ትግራይ ዝተዳሃኸ ጸላኢ ልዕሊ ኩሉ ዕላማ እምበር በዝሒ ኣጽዋርን ተተኳስን ከም ዘይስዕር ዝረጋገጸ ዓውደ ውግእ እዩ ነይሩ። ኣብዚ መዳይ ሰራዊት ትግራይ ዘርኣዮ ሓጺናዊ ብቕዓት ኣብ ልዕሊ ጸላኢ ድሙቕ ዓወት ከመዝግብ ኣኽኢልዎ እዩ። ፍጹም ደምሳሲ እዩ ነይሩ። ሙሉእ ብሙሉእ ነቲ ሓይሊ፣ ሰብኣዊ ሓይሉ፣ ሙሉእ ብሙሉእ ኣመራርሕኡን ተመራሕን ኢዱ ዝሃበ፣ እቲ ኢዱ ዝሃበ ሓይሊ እንተዘይኮይኑ፣ ኢዱ ዘይሃበ ሓይሊ ሙሉእ ብሙሉእ ዝተደምሰሰ እዩ። ዝወፀ መራሒ የለን፣ ዝወፀ ተመራሒ የለን። በቃ ብህይወት ዝወፀ፣ እቲ ህይወቱ ዘተረፈ ኢዱ ዝሃበ ጥራሕ እዩ። ስለዚ በቲ ካሊእ ገፅ ከዓ ተዓጥቆ ዕጥቂ ተመሊሱ ናይ ባዕልና ዕጥቂ ኮይኑስ ነቶም ቀፂሎም ዘለዉ ወይ ከዓ ቀፂሎም ዝተሰርሑ ስራሕቲ ሓደ ዓብዪ መንጠሪ እዩ ኢለ እየ ዝኣምን። እቲ ዝተዋሃበና ልኡኽ ንምፍፃም ሙሉእ ናይ ሞራል መንፈስ እዩ ነይርና። ካብኡ ንደሓር ያው እቲ ዝነበረ ፀላኢ ከቢድ ብረት እውን ነይርዎ፣ ከበድቲ መሳርያታት ሒዙ ነይሩ። ንሕና ግን በተን ዘለዋ ብረት ተጠቒምካ እቲ ፀላኢ ዝሓዞ ቦታ ንምልቃቕ፣ እቲ ህዝቢ ካብ ግፍዕን ካብ ጭቆናን ንምልቓቕ ዝነበረና ሙሉእ ወነ ስለ ዝነበረና ብዙሕ ዝወሰደልና ሰዓት ኣይነበረን። ብዝሓፀረ ሰዓት ብወታደራዊ ሳይንስ ጥበብ ዝተመርሐ ሰራዊት ስለ ዘለና ኣብ ሓፂር እዋን፣ ኣብ ሓፂር ግዜ ናብቲ ዓወት፣ ጫፍ ዓወት በፂሕና ኢና ማለት እዩ። ምስ ተጋዳላይና በቃ ብዕላማ ስለ ዝዋጋእ ዘሎ፣ ብስሜት ብዕላማ ንነፃነት ንህዝቢ ስለ ዝዋጋእ ዘሎ፣ ያው ብጣዕሚ ደስ ዝብል ጅግንነት እዩ ዝተረኣየሉ ማለት እዩ። ኣፅዋራት፣ ብርክት ዝበሉ ኣፅዋራት ነይርዎ ናይ ፀላኢ፣ ድሽቃ፣ ሞርታር፣ መድፍዕ፣ ዙ ብዙሓት ነይሮም። ያው መብዛሕትኦም ኣብ ኢድ ቁፅፅርና ኣውዒልናዮም ኢና ማለት እዩ። ኢሉ በቃ ኣሎ እንተባሃለ ሰራዊት እኒአና። ምክንያቱ ተጉጉ ባዕሉ ዝኣቲ እሞ ቡቲ ትኹላይ ካብ በቲ ትወድቀ ተሎ ምንም ድሕሪ ዘይብል ሰራዊት ኣለና። ሕዚ ግን ብጣዕሚ ብጣዕሚ ንሕጉስ ሰራዊት እዩ። ትግራይ ድማ ተዓዊታ ኣብዚ በፂሓ ኣላ። እቲ ብስም ጅግና ኣሉላ ኣባ ነጋ ዝተሰየመን ካብ ኣግበ ክሳብ የጭላ ዝተኣሳሰረ ደምሳሳይ ውግእ፣ ጸላኢ ዝሓዞም ወሰንቲ ቦታታትን ኣጽዋራቱን እንዳተመንጠለ፣ ንጸላኢ ንሕስያ ብዘይብሉ ሰራዊት ትግራይ እንዳተጠወፈን እንትድምሰስ፣ ካብ ጎይትኡ ሰራዊት ውልቀ መላኺ ኢሳያስ ኣፈወርቂ ዝተምሃሮ ናይ ፈራሓት ስልቲ፣ ናብ ቤት ትምህርትን ገዛውትን እንዳኣተወ ናይ ተስፋ ቆረጽ ዘየድሕኖ ውግእ እንተካየደ እውን ካብ ምድምሳሱ ግን ዓዲ ኣይወዓለን። ብጣዕሚ ዝገርም ናይ ከባቢ ሸውዓተ ሕጉም ዝበሃል ከባቢ ሰንሰለታዊ ዝኾነ ምትእስሳር ሒዙ እሞ ከዓ ዝለዓለ ናይ ተኹሲ ዓቕሚ ዘለዎ ጸላኢ ብክላሽን መዳፍዑ ተማሪኹ፣ ብክላሽን ዙ 23 ዝበሃል ዓበይቲ ከበድቲ ብረታት ተማሪኾም። ሕዚ ከዓ ኣብዛ ውሽጢ ቤት ትምህርቲ እዚኣ፣ ኣብ ውሽጢ እዛ ቤት ትምህርቲ እዚኣ ብርክት ዝበላ መኻይን ስንቅን ዕጥቅን ናይ ጸላኢ ዝጸዓና ኣለዋ። ብርግጽ ኣብ ውሽጢ ከዓ ብርክት ዝበለ ከቢድ መሳርያ፣ ከቢድ ስናይፐር፣ ብሬን ዝሓዙ ወታደራት ጸላኢ ከዓ ኣለዉ። ንዓኣቶም ኣጥቂዕካ ንዓኣቶም ዝግበር ጌርካ ኣብታ ውሽጢ ዘለዋ ዓበይቲ መካይን ምስ ዕጥቀን ምስ ስንቀን ንምምራኽ ተጋዳላይ ትግራይ ወይ ከዓ ሰራዊት ትግራይ መደዳ ሒዝዎ እኒሀ። ብደይ ገጽ ዝኣትዉ ኣለዉ። ኣብ ውሽጢ ዘሎ ነገር ድማ ክነርእየኩም ኢና። ኣብዚ ናይ ክላሽን ርሕቀት ኢና ዘለና። ካብ ውሽጢ ናብ 100 ሜትሮ ነይመልእን፣ ብጣዕሚ ርሒቑ ተባሂሉ ማለት እዩ። ስለዚ ብኩሉ መዳይ ተኸቢቡ እዩ ዘሎ እዚ ቦታ እዚ። እዚ ኣብዚ እኒሀ ሰንሰለታዊ ዝኾነ ምትእስሳር ዘለዎ ቦታ ናብኡ ካብኡ እንዳንከራረቡ ኣብዚ ዘሎ ማለት እዩ። ሰምዖ ዘለና ተኹሲ ብምሉእ ናይ ጸላኢ እዩ፣ ናይ ስናይፐር። ስለዚ እዚ ኩሉ ሰራዊት እዚ ያው ዓደኽዶኽ ኢሉ ኣሎ ኣብዞም ዝተኣሳሰሩ መሬት። ዝገርም ብቕዓት፣ ዝገርም ጅግንነት፣ ዝገርም ቁመና ሰራዊት ትግራይ ዝተረኣየሉ ውግእ እዩ። ናይዚ ከባቢ ውግእ ናይ ሸውዓተ ሕጉም ከባቢ ማለት እዩ። ጸላኢ ብዝለዓለ ደረጃ ዝተሓጎመሉ ከባቢ እዩ ሸውዓተ ሕጉም ከባቢ። ይትረፍ መሬት ትግራይ መንግስተ ሰማይ እውን ኣብ ትሕቲ ቁጽጽሮም ከም ዝኾነ ብዘምስል ፈኸርኦም፣ ይትረፍዶ ኣብ መሬት ኣብ ሰማይ እውን ኣብ ሲኦል ክነብር ክንገብሮ ዘለና ጋኔን ህዝቢ ተባሂሉ ዝተሓነየሉ ህዝቢ ትግራይ ሎሚ ሳላ ድልዱል ስነ ልቦናዊ ሓድነቱን ክቱር ፍቕሪ ትግራዋይነቱን ንተጋድሎ ትግራይ ኣዕቂቡን ሓብሒቡን ሎሚ ናብ ዘለዎ ደረጃ በጺሑን ሲኦልን ገነትን ከም እምነቱ ብጽድቁን ሓልዮቱን እምበር ብወሃብን ከላእን ከም ዘይዕደሎ ኣረጋጊጹ። እኳ ደኣስ ንሰይጣናዊ ተግባሮም እቲ ንዕኡ ዝተመነይሉ መንበረ ሲኦል ንዓኹም ይግበአኩም ኢሉ ብቕልጽሙ ናብቲ ሃልሃልታ ወርዊርዎም ኣሎ። ማሕጎማ ሸውዓተ ሕጉም እውን ናይዚ መርኣያ እንትኸውን፣ ጸላእቲ ተሓጊሞም ጸብለልታ ሰራዊት ትግራይ ልዕልና ረኺቡ። እቶም ደሙ ብግፍዒ ክፈስስ ዝገበሩ፣ ቤቱ ዘቃጸሉ፣ ንዋዩ ሓሪዶም ዝበልዑ ግፍዐኛታት ዋግኦም ሂቡ ማሪኽዎም እዩ። እዚኦም ትሪኦም ዘለኻ ዝተማረኹ ሕዚ ያው ጎዮም ናብ ሕብረተሰብ ገዛ እዮም ኣትዮም። ናብ ሕብረተሰብ ገዛ ኣትዮም ያው እቲ ዝወሃቦም ፕሮፓጋንዳ ስለ ዝኾነ ሓጋዚ ክመፀና እዩ፣ ረዳት ክመፀና እዩ ብዝብል ፕሮፓጋንዳ ተኣቢሎም ዝሓደሩ እዮም። ዝሮ ዝሮ ግን ናብቲ ሕብረተሰብ ምስ ኣተዩ እቲ ገባር እውን ኣብዚኣ ክንድዚኣ ኣለዉ፣ ክንድዚኣ ኣለዉ ብዝብል ሓበሬታ ብዝበና ነበረ። ካብኡ ንደሓር ኢዶም ክህቡ ክኢሎም እዮም ብምልኦም ወፂኦም። ህዝቢ ትግራይ ደጀን ተጋዳላይን ዲፕሎማሰኛን ኮይኑ ኣብ ልዕሊኡ ተፋሒሱ ዝነበረ ፍሕሶ ጥፍኣት በጣጢሱ ህልውንኡ ውሕስ ገይሩ ንተወሰኽቲ ዓወታት ሕዚ እውን ይረባረበሎም። ሻዕብያ ሪኢኻያ፣ ዳዕረና ሪኢኻያ።